سلام سلام كمي كنيخن انكو عبدحان مزاخن نابزي شانلي نايلومي مدبي كا بزعبا نيفيا كريمي نيفيا كريم كل جزي افزي فيديو زمطويه نيفيا كريم اتزبلصه نغصنا ጠቃሚ ምዃኑ ወላ ንዝተፈላለየ ነገር ክትጥቀማሉ ብዛዕባ ስክራብ ክትሰርሓሉ ትኽእላ ብዝተፈላለየ ነገር ክትጥቀማሉ ትኽእላ ብሕልፊ ከም ዘርእየክ እንደለኹ ስእሊ ድራይ ስኪን እንተለክን ፕሊስ ይሕዋተይ እዚ ኒቪያ ክሬም ብጣዕሚ ጠቃሚ ኣነ ናይ ሎሚ መደበይ ብዛዕባ እዚኣ ኒቪያ ኩሉ ግዜ ዝጥቀመላ ብሕልፊ ድሕሪ ስክራብ ናይ ግድኒ ዝጥቀማ ትሪኣ ነተኾነ ይኹን ኣብዚ ቪድዮታተይ ብዝሒ ኒቪያ ክሬም ድሕሪ ስክራብ ምጥቃመይ እየ ዝጥቀሞ ነይረ ከም ሞይስቸራይዘር ብጣዕሚ እየ ዝጥቀመሉ ነይረ ወላ ቅድሚ ሕጂ ሰሪሕልክን ነይረ ምስ ካፈ ሓዊሰ ሰሪሕልክን ነይረ ብጣዕሚ ጠቃሚ ንገፅና ማለት እዩ እዚ ኒቪያ ክሬም ሕጂ ከዓ ሒዘልክን ቀሪበ ዘለኹ ኣብኡ ከለኽን ከምዚኣ ዝገብራ ዘለኹ ኒቪያ ክሬም ከም ስክራብ ጌርክን ከምዚኣ ኣብ ገፀይ ዝገብራ ዘለኹ ልክዕ ከማ እንተ ጌርክና ብሓቂ ዝብለክን እቲ ዝበለፀ ንገፅና ብሕልፊ ድራይ ስኪን ዘለና ወላ ኦይል ስኪን ተለክን ተጠቀማሉ ብሕልፊ ከንፈርክን ዝነቅፅ ተኮይኑ ከዓ ከም ዘርእየክ እንደለኹ ስእሊ ንከንፈርክን ወላ ክትለኽዮ ትኽእላ ኢኽን ድሕሪ 15 ደቂቃ ትሕፀቦ ማለት እዩ ኒቪያ ክሬም ንዝተፈላለየ ዓይነት ቆርበት ዝኸውን እዩ ወላ ከምዚ ንቕፅ ዝብል ተኮይኑ ቆርበትና ወይ ከዓ ኣብ ገፅና ዘይቲ እንተለና ወይ ከምዚ ንፈፀጋ እንተለክን ኣነ ንፈፀጋ ኣይመክርኒ ፈፀጋ ንዘለክን ኣይትጠቀማ ክብለክን ይደሊ ብሕልፊ ዘይቲ እንተለክን ኣብ ገፅክን ወይ ከዓ ንቕፅ ዝብል ድራይ ስኪን እንተለክን ኦይል ስኪን እንተለክን ገፅክን ክትጥቀማ ትኽእላ ኢኽን ኒቪያ ክሬም ብዙሕ ዓይነት ጥቕምታት እዩ ዘለዎ ካብተን ጥቕምታት ኣነ 5 ሓባ ጥቕምታት ከነግረክኒ ቀዳማይ እዚ ዘርእየክ እንደለኹ እግርኽን ከምዚ ቅርፍርፍ ዝብል ተኮይኑ ኒቪያ ክሬም ተለኺኽን ን15 ደቂቕ 20 ደቂቕ ብላስቲክ ጌርክን ሽፍን ኣብሎ ኢኽን ብድሕሪኡ ኣብኡ ከለኽን ኣይትተሓፀቦ ኣብኡ ከለኽን ባዕሉ ክሃፍፍ ስለዝኾነ ሕፍፍ ስለዝብል ክትሕፀቦ ይብልክን ኣብኡ ከለኽን ትገድፍኦ ማለት እዩ ብጣዕሚ ውፅኢት ዘለዎ ብሕልፊ እግርኽን ዝነቅዕ ተኮይኑ ከም ዝረኣኹን ቅርፍርፍ ዝብል ተኮይኑ ተጠቀማሉ ኒቪያ ክሬም እቲ ዝበለፀ እዩ ወላ ቅድሚ እዚኣ ቪድዮ ኣርእየክን ነይረ ስእሊ ከንፈርክን ዝነቅፅ ተኮይኑ ከዓ ከንፈርክን ከዓ ትለኽዮ ማለት እዩ ምሸት ን15 ደቂቕ ትለኽዮ ብድሕሪኡ ተሓፅቦ ወይ ከዓ ኣብኡ ከለኽን ተለኺኽን ከዓ ክትድቅሳ ትኽእላ ኢኽን ኣነ ሕጂ ከንፈረይ ገይረሉ ኣብኡ ከለኹ እየ ዝድቅስ ንጎ ምስ ገፀይ ገይረ ዝሕፀቦ ማለት ኒቪያ ክሬም እቲ ዝበለፀ እዩ ተጠቀማሉ ብሕልፊ ድራይ ስኪን ዘለክን ቆርበትክን ንቑፅ ዝኾነ ተጠቀማ ብጣዕሚ ሪዛልት ትረኽበሉ ይኹን ኣነ ብጣዕሚ ሪዛልት ረኺበሉ ኒቪያ ክሬም ቅድሚ ሕጂ ኣይጥቀምን ነይረ ኒቪያ ክሬም ከም ኒቪያ ክሬም ዝፀልኦ ዝነበርኩ ኣይነበረን ግን ጥቕሙ ተፈሊጥካዮ እቲ ዝበለፀ እዩ ጥቕሙ ክትፈልጦ ኣለካ ብጣዕሚ ፅቡቅ ብሕልፊ ኣብ ከምዚ ኣብ ኢድክን ይኹን ፀሊም ነገር እንተለክን ከልግሰልክን ይኽእል እዩ ንዑ ጌርክን ክትሓድራ ትኽእላ ኢኽን ጌርኩኖ ብሕልፊ ከርእየክን እየ ኣብዚ ቪድዮ ኣብቲ ናይ ብርኪ ናይ ኢድክን ፀሊም እንተኮይኑ ወይ ዝፅልመክን እንተሎ ወይ ዝጅምር ዝኾነ ነገር ፀሊም እንተለዎ ክትገብራሉ ትኽእላ ኢኽን ኢድክን ልዕሊ ኩሉ ክትገብራሉ ትኽእላ ኢኽን ብጣዕሚ ዘለስልስ ብዛዕባ ኒቪያ ወላ 100 ግዜ ተተዛሪበ ብሓቂ ዝብለክን ሪዛልት ስለ ዝረኽብ ኩሉ ከምቲ ኣነ ፅቡቅ ሪዛልት ዝረኽብ ኩሉ ንዓኻትክን ከዓ ሸር ዝገብረልክን ዘለኹ ምእንታን ክትጥቀማ ክትብላ ኢኽን ኣብዚ ዩቲበይ ዘምፃልክን ኣነ ዝጥቀመሉ ጥራይ ዘምፃልክን ዘይጥቀመሉ ኣይምፃልክኒ ንዓይ ሪዛልት ዝሃበኒ ሒዘልክን ዝመፅእ ሸር ንዝገብረክን ንዓኻትክን ንኽጠቕመክን ኢለ ሕጂ ኣብዚኣ ትሪኣ ዘለኽን ናይ ብርኪ ኢደይ ኣብኣ ኩሉ ግዜ እየ ዝገብረላ ብጣዕሚ ጠቃሚ ብሕልፊ ፀሊም እንተኮይኑ ቁርብተይ ፀሊም እንተለክን ከልግሰልክን ስለዝኽእል ተጠቀማሉ ወላ ምስ ስክራብ ክትጥቀማሉ ትኽእላ ኢኽን ብሕልፊ ምስ ስክራብ ምስ ሕሩድ ብጣዕሚ ፅቡቅ ምስ ካፈ እቲ ዝበለፀ እዩ ተጠቀማሉ ኣብዛ ቻነለይ ሓድሽ ዝኾንክን እንኳዕ ብድሓን መፃኽን ሳብስክራይብ ብምግባር ናተይ ቤተሰብ ኩና እተን ሳብስክራይብ ዝገበርክን ከዓ ላይክ ጌርክን ጀምራ ኢኽን ኣነ ዝጥቀመሉ
ስክራብ ይኹን ዝተፈላለየ ዋላ ማስክ ይኹን ናይ ፀጉሪ ይኹን ናይ ገፅ ሒዘልክን ክመፅእ ንስኻትክን ከዓ ሳፖርት ግበራኒ ደገፍክን ኣይፈለየኒ ሳብስክራይብ ጌርክን ሼር ግበራ ላይክ ግበራ ኒቪያ ክሬም ኩሉ ግዜ ዋላ ተተጠቂምክናሉ ፀገም የብሉን ብጣዕሚ ንገፅካ ኣብረስ ዘብለካ ዋላ ከምዚ ብሕልፊ ድራይ ስኪን እንተለካ ብጣዕሚ እዩ ዝገድፈካ ተጠቀማሉ ኢኽን ናተይ ገፀይ ድራይ ስኪን ስለ ዝኾነ ብጣዕሚ እየ ዝጥቀሞ ሪዛልትኻ ረኺበሉ ሕጂ ከምዚኣ ዝገብራ ዘለኹ ላስቲክ ጌርክን ከምዚኣ ጌርክን ሽፍን ኣብላ ን15 ደቂቕ ማለት እዩ ን15 ደቂቕ እኹል እዩ ከምዚኣ ጌርክን ብድሕሪኡ እታ ላስቲክ ጥራሕ ክንተውፅኣ ኣይትተሓፀብኦ ከማ ኢልክን ተሓድራ ማለት እዩ ብጣዕሚ እዩ ንገፅክን ኣለስለስ ዘብሎ ሞይስቸራይዘር ዝኾኖ ዓቕልኽን ዝኾነ ነገር ከይፀበክን እታ ናይ ከንፈርክን ናይ ኣፍክን ማለት እዩ ክፍተብላ ናይ ኣፍንጫ ምሳኣ ማለት እዩ ዓይንኽን ከዓ ከምኡ ክፍተብሎ ብድሕሪኡ ን15 ደቂቕ ብጣዕሚ እዩ እኹል እዩ ከምኣ ጌርክን ከምዚኣ ዝገብራ ዘለኹ ብድሕሪኡ ድሕሪ 15 ደቂቕ ነቲኣ ላስቲክ ጥራሕ ክንተውፅኣ ብጣዕሚ እዩ ሓጋዚ ብሓቂ እየ ዝብለክን ኒቪያ ክሬም ኣነ ነጊረክን እየ ቅድሚ እዚኣ ወላ ደጋጊምክን ተገበርኩኖ ፀገም ዝበሃል ነገር የለን ኣነ እተን ፈፀጋ ንዘለክን ክትገብራ ኣይመክረክኒ ኦይል ስኪን እንተለክን ክጥቀማ ትኽእላ ኢኻ ንዝኾነ ዓይነት ስኪን እዩ ዝኸውን ብሕልፊ ከንፈርክን ዝነቅፅ ተኾይኑ ዝኾነ ዓይነት ከይገበርክን ባዚሊን ከይገበርክን እዚኣ ኒቪያ ጥራሕ ግበራ ብሕልፊ ምስ ስክራብ ጌርክን ንገፅክን ተጠቂምክናሉ ብጣዕሚ ሪዛልት ዝህበክን ከምኣ ጌርክን ተጠቀማ ካልእ ከዓ ምስ ናይ ሶሪም ጌርክን ክጥቀማ ትኽእላ ኢኽን ቪታሚን ሲ ማለት እዩ እዚ ዘርእየክን ዘለኹ ገፀይ ቅድሚ ሜክኣፕ ምግባረይ ኒቪያ ክሬም ተጠቂመ ትሪኦ ዘለኽን ኣብርህ ኣቢሉኒ ብጣዕሚ ሞይስቸራይዘር ዝገብሮ ወላ ንሜክኣፕ ብጣዕሚ ጠቃሚ ወላ ሜክኣፕ ፋውንዴሽን ምስኡ ሓዊስክን ክትጥቀማ ትኽእላ ኢኽን ሕጂ ዘርእየክን ዘለኹ ስክራብ ክስርሓል 2 ማንካ ኒቪያ ክሬም ክጥቀሜ ምስኡ ከዓ ሕሩድ ማለት ክጥቀሜ ሕሩድ ዝብጫ ሓንቲ ማንካ ዳርጋ ሓንትን ፈረቓን ንኸውን እዩ ናተይ ዳርጋ እዚኣ ባዕለይ ዝሰራሕ እኳ ሕሩድ ተወዲኣ ትምላ ሓንትን ፈረቓን ኩላ ክገብራ እየ ብድሕሪኡ ምስኣ ጌርክን ሕውስውስ ኣቢልክን ቪታሚን ኢ ምስኣ ተጠቀማ ቪታሚን ኢ ወላ ምስ ኒቪያ ክሬም በይኑ ክትጥቀምኦ ትኽእላ ኢኽን ማለት እዩ ከምዚኣ ጌርክን ሕውስውስ ኣቢልክን እዚ ንገፅክን ብጣዕሚ እዩ ፅቡቕ ተጠቀማ ይሕዋተይ ማዕረይ ኣብ ከምዚ ቦታ ከዓ ኣቕምጦ ሕጂ ኣነ ኣብ ከምዚኣ ኣቕሚጠ ፅባሕ ንጎ እየ ዝገብራ እዚኣ ናይ ሎሚ ሰሪሐ እያ ዘለኹ ፅባሕ ኣብ ፍሪጅ ኣቕሚጠ ፅባሕ ክገብራ እየ ማለት እዩ እዚ ዘርእየክን ዘለኹ ከዓ ቪታሚን ኢ ምስኡ ክሕውስ እየ ቪታሚን ኢ ዋላ ኒቪያ ክሬም ጥራይ ተጠቂም ብጣዕሚ ውፅኢት ክትረኽባሉ ተጠቀማሉ ራዮ ኣብ ኢደይ ገይረ ፈቲነ ከሪአክኒ ብጣዕሚ እንታይ ሞ ክብለክኒ ማራይ ፅቡቕ ኢደይ ንተሓፂበ ከሪአክኒ እቲ ዝበለፀ እዩ ወላ ንገፀይ ፅባሕ ዝገብረሉ ኣብርህ እዩ ዘብለኒ ከምዚኣ ጌርክን ተጠቀማ ብጣዕሚ እዩ ብሕልፊ ከምዚ ገፅክን ብሩህ ተዘይኮይኑ እዚኣ ከምዚኣ ገይረ ዝጥቀማ ዘለኹ ከምኣ ጌርክን ተጠቀማ ራእዮ በላ ክፅብቕ መዓት እዩ ኮይኑ ዘሎ ምስ ኒቪያ ክሬም ጌርክን ከምዚኣ ጌርክን ማሳጅ ከዓ ግበርኦ ማሳጅ ንገፅክን ማለት እዩ ኣብ ገፅክን ምስ ገበርክኖ ኢድክን ኣይትረሳዕ ክሳትክን ከዓ ኣይትረሳዕ ከምኣ ጌርክን ተጠቀማ ይሕዋተይ ማዕረይ ናይ ሎሚ ቪድዮ እዚኣ ላይክ ግበራ ሼር ግበራ ሳብስክራይብ ግበራ ሰሰናዩ ንዓኻትክን ቻው